ናይሶሉስ መዝመረ ዳዊት መዝሙር 30 እቶም ኃጢአቶም ይቅረ ተባሃሉሎም ብፁዓን እዮም በኩሉ በደሎም እውን ዘይቁጠረሎም እቲ እግዚአብሔር ኃጢአቱ ዘይቁጠረሉ ሰብ ብፁዕ እዩ እቲ ኣብ ልቡ ምትላል ዘይብሉ ዕጥምተይ ያሪገኒን እሞ ስቕ በልኩ ዘወትር ካብ ምእዋይ ዝተልዓለ ለይትን መዓልትን ኢድካ ኣብ ልዕለይ ጸኒዐያ እሞ እሾክ ምስ ወጋኣኒ ናብ ውርደት ተመለስኩ ኃጢአተይ ነገርኩ በደለይ ድማ ኣይሰወርኩን ምእንተ ኃጢአተይ ከዓ ርእሰይ ናብ እግዚአብሔር እከስስ ኣለኩ በልኩ ንስኻ ድማ ነቲ ናይ ልበይ ምትላል ሕደገለይ ስለዚ ኣብ ቁንዑ ጊዜ ኩሉ ጻድቕ ናባኻ ይጸሊ ግናኸ ብዙሕ ናይ ጥፋኣት ማይ ናባኻ ኣይቀርብን ካብዛ ዝረኽበትኒ መከራ መጸጊዒ ንስኻ ኢኻ ካብ ዝኸበቡኒ ምእንቲ ክተድሕነኒ ሓጎሰይ ኢኻ በዛ ዝኸድካላ መገዲ ልቢ እገብረልካን ኣጽናዓካ ኣለኹ ዕንተይ ድማ ኣባኻ ከጽንዕ እየ ከምቶም ልቢ ዘይብሎም ከም ፈረስን በቕልን ኣይትኩኑ ናባኻ ምእንቲ ከይቀርቡ ብልጓምን ልባብን ምዕጉርቶም ከም ዝመልስዎም መቕዘፍቲ ኃጢአቶም ብዙሕ እዩ ነቶም ብእግዚአብሔር ዝኣምኑ ግና ይቕሬታ ይግብኦም ኣንቱም ጻድቃን ብእግዚአብሔር ደስ ይበልኩም ሓጎስ ድማ ግበሩ ኣንቱም ቁኑዓት ልቢ ኩልኩም ብኡ ተመክሑ መዝሙር 32 ጻድቃን ብእግዚአብሔር ደስ ይበልኩም ንቁኑዓት ድማ ብግብሪ ይግብኦም እዩ ንእግዚአብሔር በመሰንቆ ኣመስግንዎ 10 ኣውታር ብዘለዎ በገና ከዓ ዘምርሉ በሓድሽ ምስጋና እውን ኣመስግንዎ ብእልልታ ጥዑም ዝማሬ ዘምርሉ ቃል እግዚአብሔር ሓቂ እሞ ኩሉ ግብሩ ድማ ብእምነት እዩ እግዚአብሔር ሓቂ ምጽዋት ይፈቱ እዩ ይቕሬታ እግዚአብሔር ንምድሪ መልአ ብቃል እግዚአብሔር ድማ ሰማያት ጸንዓ ኩሉ ሓይሎም እውን ካብ እስትንፋስ ኣፉ እዩ እቲ ሰማይ ባሕሪ ከም ኣራሕብ ዝእክቦ ኣብ መዛግብቲ ቃላያት ድማ የንብሮ ኩላ ምድሪ ንእግዚአብሔር ትፈርሖ እያ ኩሎም ኣብ ዓለም ዝነብሩ ድማ ካብኡ ዝተልዓለ ይደንግጡ ንሱ ስለ ዝበለ ኮኑ ስለ ዝዓዘዘ ተፈጠሩ ድማ እግዚአብሔር ምኽሪ ኣሕዛብ ይልወጥ ሓሳብ ህዝቢ ድማ ይመልስ ንሕሉቕ ምኽሮም ይረስዖ ናይ እግዚአብሔር ምኽሪ ንዘለዓለም ይነብር ሓሳብ ልቡ ከዓ ንውሉድ ወለዶ እዩ እግዚአብሔር ኣምላኽ ዝኾነሉ ህዝቢ ብፁዕ እዩ እቲ ንርስቱ ዝመረጦ ህዝቢ ድማ እግዚአብሔር ካብ ሰማይ በጽሐ ንኩሎም ደቂ ሰባት ድማ ተመልከተ ካብቲ ዝወደቐሉ ኣዳራሽ መቕደሱ ንኩሎም ኣብ ልዕሊ ምድሪ ንዝነብሩ ረኣየ ንሱ በይኑ ንልቦም ዝፈጠረ ንኩሉ ግብሮም ድማ ዝፈልጥ ንጉስ ብብዝሒ ሰራዊቱ ኣይድሕንን እዩ ሓርበኛውን ብብዝሒ ሓይሉ ኣይድሕንን ፈረስ ከዓ ሓሶት እዩ ኣይድሕንን ብብዝሒ ጽንዓቱ እውን ኣየምልጥን እንሆ የዕንቲ እግዚአብሔር ናብ ዝፈርሕዎ እዩ ነቶም ምሕረቱ ዝኣምኑ ከዓ ንነፍሶም ካብ ሞት የድሕና ኣብ ግዜ ጥሜት ድማ ይምግቦም ነፍስና ግና ንእግዚአብሔር ተስፋ ትገብር ንሱ ረዳኢና መጸጊዒናን እዩ እሞ ልብና ድማ ብኡ ደስ ይብሎ ቅዱስ ብዝኾነ ስሙ ኣመና ወጎይታ ምሕረትካ ኣብ ልዕሌና ትኹን በኣኻ ብዝኣመናዮ መጠን መዝሙር 33 ብእግዚአብሔር ኩሉ ጊዜ ከመስግኖ እየ ምስጋኖ ድማ ዘወትር ኣብ ኣፌ እዩ ነፍሰይ ብእግዚአብሔር ትኸብር ለውሃት ይሰምዑ ደስ ድማ ይብሎም ንእግዚአብሔር ምሳይ ኣኽብርዎ ብሓባር ስሙ ልዕል ነብል ንእግዚአብሔር ደልኽዎ መለሰለይ ድማ ካብ ኩሉ መከራይ እውን ኣድሓነኒ ናብኡ ቅረቡ ንሱ ከዓ ከብረሃልኩም እዩ ገዝኩም እውን ኣይከሓፍርን እዩ እዚ ድኻ ኣወየ እግዚአብሔር ድማ ሰምዖ ካብ መከረው እውን ኣድሓኖ መልአክ እግዚአብሔር ኣብ ዙርዮኦም ይነብር ነቶም ዝፈርሕዎ ድማ የድሕኖም እግዚአብሔር ለዋህ ምዃኑ ጣዕሙን ኣስተውዕሉ እቲ ብኡ ዝኣምን ሰብ ብፁዕ እዩ ቅዱሳት ኩልኩም ንእግዚአብሔር ፍርሕዎ ንዝፈርሕዎ ድማ ሽግር የብሎምን እሞ ሃብታማት ግና ደኸዩን ጠመዩን እቶም ንእግዚአብሔር ዝደልይዎ ግና ሃብቲ ሰናይ ነገር ኩሉ ኣይተሸገሩን ኣንቱም ደቀይ ንዑ ስምዑኒ ንእግዚአብሔር ምፍራሕኻ ከስተምህረኩም እቲ ምንባር ዝደሊ ሰብ ከመን እዩ ሰናይ ዘመን ክርኢ ዝደልኸ ልሳንካ ካብ ክፉ ከልክል ከናፍርካ ድማ ካብ ምትላል ከይዛረባ ካብ ክፉ ረሓቕ ሰናይ ድማ ግበር ንሰላም ድለያ ሰዓባኻ የዕንቲ እግዚአብሔር ናብ ጻድቃኑ እየን እዝኑ እውን
ናብ ልመንኦም ገጽ እግዚአብሔር ናብቶም ክፉእ ዝገብሩ እዩ ዝኽሮም ካብ ምድሪ ምእንቲ ክትጠፍእ ጻድቃነ ኣይወዩ እግዚአብሔር ድማ ሰምዖም ካብ ኩሉ መከሮምን ኣድሓኖም ንቑኑዓት ልቢ እግዚአብሔር ቀረባ እዩ ትሑት መንፈስ ንዘለዎም ድማ የድሕኖም ናይ ጻድቃን መከሮም ብዙሕ እዩ እግዚአብሔር ግና ካብ ኩሉ የድሕኖም እግዚአብሔር ንኹሉ ዕፅምቶም ይሕሉ ካብኣቶም ድማ ሓደ እኳ ኣይቅጥቀጥን ናይ ሓጢአተኛ ሞት ክፉእ እዩ እቶም ንሓቂ ዝጸልእዋ ግና ይጠዓሱ እግዚአብሔር ንነፍሲ ኣገልገልቱ የድሕና እቶም ብኡ ዝኣምኑ ኩሎም ግና ኣይጠዓሱ መዝሙር 34 ኦ ጎይታ ነቶም ዝገፍዑኒ ግፍዓዮም ኦ ጎይታ ነቶም ዝጻብኡኒ ተጻብኣዮም ኩናት ዋልታን ሒዝካ ንዓይኒ ምርዳእ ተለዓል ሰይፍካ መዚዝካ ነቶም ዝኸበቡኒ ዕገቶም ነፍሰይ ከዓ ረዳኢኪ ኣነ የበላ ነፍሰይ ዝደልይዋ ኩሎም ይሕፈሩን ይዋረዱን እቶም ኣብ ልዕለይ ክፉእ ዝመኽሩ ይሕፈሩን ንድሕሪኦም ይመለሱን ከምቲ ኣብ ቅድሚ ንፋስ ዘሎ ዶሮና ይኹኑ መልአክ እግዚአብሔር ድማ መከራ የጽንዓሎም መገዶሙን ምንድልሃፅን ጸልማትን ትኹኖም መልአክ እግዚአብሔር ከዓ ይስጎጎም ብከንቱ ምእንቲ ከይጥፉንስ መጻወዲኦም ሓቢኦም ለይ እዮም ነፍሰይ ድማ ብከንቱ ኣባሳይ ጮማ እዮም እሞ ዘይፈልጥዋ መጻወድያ ትምጻዮም እታ ዝሓብዋ መጻወድያ ተሓዞም ኣብታ መጻወድያ እቲያ ይውደቑ ነፍሰይ ግና እግዚአብሔር ደስ ይብላ ብድሕነቱ እውን ትሕጎስ ኩሎም ዕጽምተይ ይብሉኻ ኣለዉ ኦ ጎይታ ከማኻ ዝበለ መን እዩ ንድኻ ካብ ኢድ ዝቃልሶ ተድሕኖ ንድኻ ምስኪን ካብ ኢድ እቲ ዝሓዞ መሰኻኸር ሓሶት ኣብ ልዕለይ ተለዓሉ ዘይፈልጦ ነገር ኣብ ልዕለይ ተዛረቡ ኣብ ክንዴ ሰናይ ክፉእ መለሱለይ ንነፍሰይ ድማ ውላድ ከልእዋ ኣነ ግና ምስ ኣድከሙኒ ወጮ ተኸደንኩ ንነፍሰይ ድማ ብጾም ኣድከምኩዋ ጸሎተይ ድማ ናብ ማህፀነይ ተመለሰ ንሕዋተይ ንብጾተይ ከምኡ ኣዳለኹሎም ከምቲ ፈጺሙ ዘሕዝን ከምኡ ንርእሰይ ኣታሓትኩ ኣባይ ተኣከቡ ደስ ድማ በሎም ምእንቲ ክገርፉንስ መኸሩለይ ኣነ ግና ኣይፈለጥኩን ተሰነፉ ግና ኣይደንገጹን ፈተኑኒ ብኣይ እውን ተላገጹን ሰሓቁን ኣስናኖም ድማ ኣብ ልዕለይ ኣጋጨዉ ኦ ጎይታ ክሳብ መዓስ ኢኻ ትፈትሓለይ ንነፍሰይ ድማ ካብቲ ክፉእ ግብሮም ንብሕተይ እውን ካብ ኣናብስቲ ኣድሕና ኦ ጎይታ ኣብ ዓብዪ ማሕበር እደልየካ ኣለኹ ኣብ ብዙሕ ህዝቢ ድማ መስግነካ ኣለኹ እቶም ብዓመት ዝጸልኡኒ ብኣይ ኣይሕጐሱን እቶም ብኸንቱ ዝጻረሩን ብዓይኖም ይጠቓቐሱለይ ከዓ ንዓይ ግና ብሰላም ይዛረቡኒ ኣለዉሞ ብቁጥዕ ሽንገላን ይመኽሩለይ ኣፎም ድማ ኣባይ ከፈቱ እንቋዕ ብዓይንና ረኣናዮ ይብሉ ኦ ጎይታ ረእስቕ ድማ ኣይትበል ኦ ጎይታ ካባይ ኣይትርሓቕ ኦ ጎይታ ተንስእ ንፍርደይ ጽንበል ኣምላኸይን ጎይታይን ኣብ ግዜ ክርክረይ ኦ ጎይታ ኣምላኸይ ከም ፍትሕኻ በይነለይ ብኣይ ደስ ምእንቲ ኸይብሎም ኣብ ነፍሰይ እውን ብልቦም እንቋዕ ኸይብሉ ውሒጥናዮ ኸይብሉ እቶም ኣብ መከራይ ደስ ዝብሎም ይሕፈሩን ይዋረዱን እቶም ኣብ ልዕለይ ብኣፎም ዝዕበዩለይ ሕፍረትን ውርደትን ይልበሱ እቶም ንሓቅነተይ ዝፈትዋ ፈጺሞም ደስ ይበሎም ኩሉ ግዜ እውን እግዚአብሔር ዓብዩ እዩ ይብሉ እቶም ሰላም ኣገልጋሊኻ ዘፍቅሩ ልሳነይ ጽድቅኻ ይዛረብ ኩሉ ግዜ ድማ ምስጋናኻ መዝሙር 35 እቲ ሓጢአተኛ ንርእሱ ብዘስሕት ነገር ይዛረብ ኣብ ቅድሚ ዕንቱ ድማ ፍርሃት እግዚአብሔር የብሉን ብልሳኑ ኣታሊሉ እዩ እሞ ሓጢአቱ ምስ ተራኸበቶ ይጸልዓ ቃል ኣፉ ዓመፅን ተንኰልን እዩ ንኸስተውዕል ፈጺሙ ኣይፈተወን ኣብ መደቀሲኡ ዓመፅ ሓሰበ ንኹሉ ድማ ሰናይ ኣብ ዘይኮነት መገዲ ደው በለ ንኽፍኣት እውን ኣይህከያን እዩ ኦ ጎይታ ይቕሬታኻ ኣብ ሰማይ እዩ ሓቅነትካ ድማ ክሳዕ ደበናታት ቅንዕናኻ እውን ከም ኣኽራን እግዚአብሔር ፍርድኻ ኣዝዩ ዓሚቕ እዩ ኦ ጎይታ ሰብን እንስሳን ተድሕን ኦ ጎይታ ምሕረትካ በብዝሕኻ መጠን ደቂ ሰባት ኣሚኖም ኣብ ትሕቲ ኣኽናፍካ ይሕለዉ ካብ ጠሊ ቤትካ ድማ ይረውዩ ካብ ሩባ ሓጎስካ ተስትዮም ምንጪ ህይወትካ ካባኻ እዩ እሞ ብብርሃንካ ከዓ ብርሃን ምእንቲ ክርኢ ኦ ጎይታ ምሕረትካ ኣብ ልዕሊ ዝፈልጡካ ዘርግሕ ሓቅኻ ድማ ንቑኑዓት ልቢ እዩ እግሪ ትዕቢተኛ ከይመፀኒ ኢድ ሓጢአተኛ ከይህውኸኒ ኩሎም ዓመፅ ዝገብሩ ብኡ እዮም ዝወድቁ ይስደዱ ደው ምባል እውን ኣይከኣሎምን እዩ